ኣብ ርሑቕን ቀረባን ኮንኩም ንኣገልግሎት መንፈሳዊ ፈነወ ሓንቲ ሓቂ ንምክትታል፣ እቲ ምስ ከደ ዘይምለስ ወርቅን ኣልማዝን ኣሎ ዝበሃል ካልእ ዝኸበረ ማዕድን እውን እንተሎ፣ ንዋግኡ ዘይትመን ዝኸበረ ግዜኹም ንዝሃብኩምን ትህቡ ንዘለኹምን ብሩኻትን ፍቑራትን ኣሕዋተይ፣ ካብ እግዚኣብሔር ኣቦናን ካብ ጎይታናን መድሓኒናን የሱስ ክርስቶስን ጸጋን ሰላምን ምስ ኩለንተናኹም ይኹን። ከመይ ቀኒኹምለይ ኣለኹም? ከመይ ከ ትኾኑለይ ኣለኹም? ኣነ ብምሕረት ኣምላኽናን ብጸሎት እቶም ፍርሃት ኣምላኽ ዘለዎም ሰባትን ሰላምን ሰናይን ጥዑምን ኣለኹልኩም። ንስኻትኩም እውን ከማይን ካባይ ብዝዓዘዘን ሰላምን ሰናይን ክትህልዉ ነዚ ነገር እዚ ኣመልኪተ እውን ኣምላኽ እሙንተይ እዩ። ከም ኩሉ እዋን ስለቲ ትጽሕፉለይ ርእይቶታት ከየድነቕኩኹምን ከየመስገንኩኹምን ክሓልፍ ኣይፈቱን። ብመንፈስን በእምሮን ንትጽሕፉለይ ዘለኹም ርእይቶታት ኩሉ ኣመልኪተ ድማ ጎይታ ህሉው መጻእን መድረኻትኩምን ኩሉ ይመድምድ ክብል ፈቱ። እቲ ብሩኽ ኣምላኽ መቸም ኣብ ዕድሜና መዓልቲ ክህብ ከሎ፣ ክውስኽ ከሎ ብኸንቱ ኣይውስኽን እዩ፣ ብዕላማ እዩ። ካብን ናብን ክንስጉም፣ ካብን ናብን ክንሰግር፣ ወትሩ ፋሲካ ክንገብር። ከም መርኣያ ናይዚ ሎሚ እውን መቐጸልታ ናይቲ ዝሓለፈ መለክዒ ጽድቅኻ ወይ ቀዳማይ መለክዒ ጽድቅኻ መን እዩ ዝብል ሒዘ ብጸጋ ኣምላኽ ቀሪበ ኣለኹ። ምስዚ ሓጻር መሰጋገሪ ሙዚቃ ርእስኹም እናዳለኹም ገዛ ርእስኹም ንመንፈስ ቅዱስ ክትህቡ ከተሓስበኩም ፈቱ። ድሕሪ እዚ ሓጻር መሰጋገሪ ሙዚቃ እቲ መልእኽቲ ክስዕብ እዩ። ሰላም ጽንሑ። ሕራይ ብሩኻተይ፣ ጎይታ የሱስ ስለ ትዕግስትኹም ኣዕዚዙ ይባርኽኩም ክብል ፈቱ። ሕጂ እውን እታ መበገሲ መልእኽተይ ኮይና ዘላ ጽሕፍቲ ክነባ እየ። ማቴዎስ 5ይ ምዕራፍ መበል 20 ፍቕዲ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተ ዘይበዝሐ፣ ናብ መንግስተ ሰማያት ከቶ ኣይትኣትውዋን ኢኹም ኢለ እብለኩም ኣለኹ ኢልዎም። መቸም ትሕትና ንኽብረት ከም ትቕድማ ኩላትና ንፈልጥ ኢና። ትሕትና ክበሃል ከሎ ኸኣ ፍረ ምርዳእ ሓቂ እዩ። ነገራት ብዝመስሉኻ ክሳብ ዝተረዳእካዮም እዋን ክህልወካ ዝኽእል ግን ሕብሪ ትሕትና ዝተለኽየ ወይ ነጸብራቕ ናይ ትሕትና እምበር እቲ ብልክዕ ትሕትና ክኸውን ኣይክእልን እዩ። ትሕትና እንታይ እዩ እንድሕር ኢልና ኸኣ፣ ትሕትና ኣብ ዘመንካን ኣብ ግዜኻን ዘሎ ዘይምንዓቕ እያ ትጅምር። ኣብ ዘመንካን ኣብ ግዜኻን ዘሎ ዘይምንዓቕ መርኣያ ትሕትና እዩ። እዚ ቃል እዚ፣ እዚ ኣብ ላዕሊ ዝነበብናዮ ክፍሊ ጽሑፍ፣ ጎይታና የሱስ ነቶም ህይወት ደልዮም፣ ጽድቂ ደልዮም ናብኡ ዝመጹ ዝብሎ ዘሎ እዩ። ጎይታና የሱስ ስለምንታይ እዩ እዚ ዝብሎም ዘሎ ኢልና እንድሕር ሓሲብና ኸኣ፣ ጎይታና የሱስ ትሑት ስለ ዝኾነ እዩ። ከምቲ ባዕሉ ዝበሎ፣ ኣነ ለዋህ እየ፣ ልበይ ከኣ ትሑት ዝበሎ እዩ ነገሩ። ልቡ ትሑት ስለ ዝኾነ፣ ንሃዋርያት ብትኽክል መገዲ ትሕትና እዩ ዘርእዮም ዘሎ። ዝተጋነነ ነገር ኣይኮነን፣ ወይ ልዕለ ግቡእ ወይ ትሕተ ግቡእ ኣይኮነን ዝዛረብ ዘሎ። እቲ ግቡእ እዩ ዝነግሮም ዘሎ። ክንብል ንኽእል እንዲና፣ ፈሪሳውያን ደኣ መጻርርቲ ጎይታና የሱስ ዘይኮኑ፣ ንጎይታና የሱስ ዝጻረርዎ ዘይኮኑን። ክንመጾ ኢና። ብኸመይ እዩ መለክዒ ጽድቆም ክገብርዎም ንሃዋርያት ምሂርዎም ዘሎ ክንመጾ ኢና እቲ መለክዒ። ቅድሚ ናብቲ መለክዒ ዝብል ምምጻእና ግና እቲ ናይ ጎይታና የሱስ ሕመረት ኣብዛ ነጥቢ እዚኣ ክብሎ ደልዩ ዘሎ እዩ ክርድኣና ዘለዎ። ጎይታና የሱስ ከምቲ ኣብ ዝሓለፈ እዋን ዝበልክዎ ጽድቅኹም ካብ ጽድቂ ኣብርሃም፣ ይስሓቅ፣ ያዕቆብ ወይ ዳዊት ኮታ ሓደ ካብቶም ንኣምላኽ ዘስምርዎ ቅዱሳን ኣይጠቐሰን ኢሉ ኣይጠቐሰሎምን። ስለምንታይ ተይልና ኣብ ዘመኖም ዘሎ ስለ ዘሎ፣ ኣብ ዘመኖም ዘለዉ ስለ ዘለዉ ካብቶም ኣብ ዘመኖም ዘለዉ ክጅምሩ ይነግሮም ኣሎ። እዚ እዩ ኸዓ እምበኣር እቲ ትሕትና ትርጉም ዝለብስ። ሓደ ግዜ ኣብ ኣስመራ ኣብ እምነት ሚስዮን ወይ እምነተ ክርስቶስ ወይ ኣብ ፌት ሚሽን ኣብ ዝነበረ ፕሮግራም ተዓዲመ ነይረ። ኣብቲ ዝተዓደምኩሉ እዋን ዕቑባይ ሓወይ መልእኽቲ ከመሓላልፍ ተመዲቡ ነይሩ። ዕቑባይ ግና ኣብቲ መድረኽ ምስ ደየበ ኣብ መድረኽ ዝረኣዮም ሰባት፣ ኣብ መድረኽ ምስ ደየበ ዝረኣዮም ኣብቲ ጉባኤ ዓበይቲ መማህራን ንዕኡ ዝመሃርዎ ዝመገብዎ ካብኦም ብዙሕ ዝተማሃረ ናይ ህይወቱ ሞዴል ዝገበሮም ሰባት ከም ዘለዉ ምስ ረኣየ እዛ ዕድል ንዓይ እንዲኹም ሂብኩምኒ ኢሉ። እቲ ህዝቢ እወ ምስ በለ እሞ ኣብ ቅድሚ እኒ በዓል ኩስቶ ምዝራብሲ ኣብ ቅድሚ በዓል ዋጣ ዝዋጢ ኣይክዋጥን እንታይ ደኣ ከውጠጢ እዩ ክኾነኒ እሞ ድፍረት ኣይቆጸረኒ እሞ ፓስተር ሓውና ኩስቶ ኢሉ ንሓደ ካብኦም ጸዊዑ እቲ ዕድል ንዓኻ ክህቦ ኣለኹ ኢልዎ። እቲ ዝገርም ካብቲ እቲ ሰብ ዘመሓላለፎ መልእኽቲ ንላዕሊ ዕቑባ ስላሴ ዘመሓላለፎ እዛ ዘረባ እዚኣ ብምዝራቡ ዝተተንከፍኮ በዝሕ ኣነ። እዛ መልእኽቲ እዚኣ እያ ኣዝያ ንልበይ ዝተንከፈት። ጎይታና የሱስ እውን ንሃዋርያት ዝብሎም ዘሎ ኣብ ዘመኖም ዘለዉ መለክዒ ክገብሩ እዩ። ኣብ ዘመን ከም ኣባህላ ኣብ ትግርኛ ልሙድ ኣዘራርባ ኣለና። ጥር ኢልካ ኦክያለ ንብል ኢና። እንታይ ማለት እዩ? ነገራት በብደረጃኦም ክትከዶም ዝግብኣካ ክነሱስ ንምባል እዩ። ጥር ኢልካ ኦክያለ ንብል ኢና። እሞ ጥር ኢልካ ኣብርሃም፣ ጥር ኢልካ ይስሓቅ፣ ጥር ኢልካ ያዕቆብ ኣይኮነን። ኣብ ዘመንካ ዘለዉ እስኪ ረኣዮም። ከም ኩስቶ እንተጌርካ ንወ ኣምላኸይ እትብሎ ኣለካ ዶ? ትፈልጡ ዶ? ኣብ ጸሎትና ሓደ ሓደ እዋን ደፋር ጸሎት ከም ዝርከበና እሞ እግዚኣብሔር ኣእዛኑ ካብቲ ጸሎት ከም ዝኽውል፣ ኣእዛኑ ካብ ጸሎትና ከም ዝዓጹ፣ ካባና ጸሎት እዩ። ኣብ ቅድሚ እቲ ብሩኽ ኣምላኽ ክረአ ከሎ ግና ድፍረት ዘለዎ ጸሎት፣ ዘኾርዮ ጸሎት። እግዚኣብሔር ብጸሎት ይኹሪ እዩ፣ ብጸሎት ይሕጎስ እዩ። ትፈልጡ ኢኹም እዚ። ሎሚ ኣነ ንስኻትኩምን ግና እታ ንኽብረት እትቐድማ ትሕትና ንሳ ክንዕጠቕ ይግብኣና እዩ። እዛ ትሕትና እዚኣ ንዕቤት መሰረት እያ። እዛ ትሕትና እዚኣ ንጸጋታት ዘበለ ንምቕባል እውን መሰረት እያ። ንትሑታት እዩ ኣብዚሑ ጸጋ ዝህብ። ክነስተብህሎ ዘለና እዚ እዩ። ስለዚ ጎይታና የሱስ መለክዒ ዝገበሮም ፈሪሳውያን እዩ። ካብዚ ተበገሱ ኢልዎም፣ ጽድቅኹም ካብ ጽድቂ ጸሓፍትን ፈሪሳውያንን እንተዘይበዝሐ ኣይኮነን ኢልዎም። እንተበዚሑ ጥራይ እውን እኹል ኣይኮነን። ኣዝዩ ትብል ኣላ። ኣዝዩ እንተዘይበዝሐ ናብ መንግስተ ሰማያት ከቶ ኣይትኣትዉን ኢኹም ይብሎም ኣሎ። ናይ ጽድቂ ኣገዳስነት ኣዝዩ ዓቢ እንድዩ፣ ክንመጾ ኢና። ብዙሓትና እቲ ናይ ጽድቂ ነገር ንጎስዮ ኢና። ጸጋ ዝበሃል ነገር ምስ ሓሰብና፣ ጸጋ ኣሎ ዝበሃል ነገር ምስ በልና፣ ጽድቂ ከም ግብሪ ጥራይ ስለ ንወስዶ፣ ኣብ ዘመን ብሉይ ኪዳን ዝግበር ዝነበረ ጌርና ንሓስቦ ኢና። ጽድቂ ግን ይጥመት እዩ። ጽድቂ ሓደ ካብቲ እግዚኣብሔር ኣምላኽና ክሪኦ ዝደልዮ እዩ። ስለዚ ሪኢኹም ኣብዛ ቦታ እዚኣ እንተዘይኣሚንኩም ኣይኮነን ኢልዎም። ኣሚኖም ከም ዘለዉ ሪኦም ኣሎ። ጽድቅኹም እዩ ዝብል ዘሎ ሕጂ። ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ። እዛ ኣዘራርባ እዚ ክንርኢ ከለና፣ ፈሪሳውያን በቲ ዘለዎም ጽድቂ ኣትዉ ድዮም እንተኢልና፣ ኣይኣትዉን እዮም። ስለዘይኣትዉ ኸኣ እዩ፣ ናብታ መንግስተ ሰማያት ስለዘይኣትዉ ኸኣ እዩ፣ ጎይታና የሱስ እቲ ጽድቆም ካብ ጽድቂ ጸሓፍትን ፈሪሳውያንን ኣዝዩ ክበዝሕ ዝነግሮም ዘሎ። ካብ ኩስቶ እብለካ ተሎ፣ ካብ ኩስቶ መለክዒኻ እሱ እዩ ማለት እዩ። መለክዒኻ እሱ እዩ። እስከ ሎሚ ኣብ ዘመን ብሉይ ኪዳን ዘለዉ ብናይ ጽድቂ ነገር መለክዒኻ ምግባር ማለት ብመንፈሳውነት ክረአ ከሎ እንታይ ማለት እዩ ዝብል ነገር ነምጻዮ። ስለምንታይ ጎይታና የሱስ ኣብ ዘመን ብሉይ ኪዳን ዘለዉ ሰባት ዘይጠቐሰሎም? እንታይ ስለ ዝኾነ ኾን ይኸውን? ጽድቂ ናይ እነ ኣብርሃምን ይስሐቅን ያዕቆብን ካልኦት ቅዱሳንን እቶም ብእምነት ንኣምላኽ ዘስመርዎ ካብ ጽድቂ ፈሪሳውያን ኣይበዝሕን ማለት ድዩ? ኣዝዩ ይበዝሕ እዩ። ኣዝዩ ይበልጽ እዩ። ብእምነት ጽድቂ ገበሩ ኢሉ ኣይተዛረበን ድዩ ሃዋርያ ጳውሎስ ኣብ ዕብራውያን ምዕራፍ 11? እቶም ኣብ ዘመን ብሉይ ኪዳን ዝነበሩ ብእምነት ጽድቂ ገበሩ፣ ነገስታት ሰዓሩ፣ ንሰራዊት ኣህዛብ ኣህደምዎም እንዳበለ ዝገበርዎ ኩሉ ዘርዚሩ ኣሎ። ግን ንዕኦም ኣየምጽኣሎምን። ስለምንታይ ተኢልና ኣብ ዘመኖም ዘለዉ እዮም መለክዒ ክገብርዎም ዘለዎም። እዞም ቅዱሳን እዚኣቶም ኣብ ዘመን ብሉይ ኪዳን እንተ ደኣ ነይሮም፣ ኣብ ዘመኖም ዝነበሩ ህዝቢ እዮም መለክዒ ክገብርዎም ዝግብኦም። ክርስቶስ ኣብዚ ምድሪ እዚ ብስጋ ኣብ ዝነበረሉ እዋን ኸኣ ፈሪሳውያን ኣለዉ እሞ፣ ንሃዋርያት ክነግሮም ከሎ፣ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተ ዘይበዝሐ፣ ኣብ ዘመንኩም ዘለዉ እዚኦም እዮም፣ ካብዚኦም ክበዝሕ ኣለዎ ጽድቅኹም ኢሎም። ስለምንታይ? ስለምንታይ መለክዒ ገይሩሎም? እንታይ ከ መለክዒኦም? ካልእ ኣርእስቲ እንድዩ። ስለምንታይ መለክዒ ገይሩሎም? ኣብ ዘመኖም ዘለዉ ንሳቶም ስለ ዝኾኑ። ኣስተብህሉ፣ ሰዲቃውያን ኣይበለን። ጎይታና የሱስ ጻድቕ እዩ። ሰዲቃውያን ኣይጠቐሶምን ኣብዚ። ፈሪሳውያን እዩ ዝብል ዘሎ። ስለምንታይ? ኣብ ዘመኖም ዘለዉ ንሳቶም ስለ ዝኾኑ። ብኣምላኽ ዝኣምኑ፣ በቲ ዝበጽሕዎን በቲ ዝርድኦምን ደረጃ ብመጽሓፍ ቅዱስ ንምእኸል ኢና ዝብሉ ንሳቶም ስለ ዝኾኑ፣ ንዓቶም መለክዒ ገይሩሎም። ኣብ ዘመንካ ክነስኻ፣ ኣብ ዝሓለፈ ዘመን ዘሎ ወይ ዝነበረ መለክዒ ምግባርካ፣ ብመንፈሳዊ ዓለም ክረአ ከሎ እንታይ ማለት እዩ? ብመንፈሳዊ ዓይኒ ክንበብ ከሎ እንታይ ማለት እዩ? ኣብ ዘመንካ ክነስኻ፣ ኣብ ዝሓለፈ ዘመን ዘሎ ዝነበረ መለክዒ ምግባር፣ ነቲ ኣብ ዘመንካ ዝግበር ጉስነት ኣምላኽ ምቅላል ማለት እዩ። ክርዳኣና። ኣብ ዘመንካ እግዚኣብሔር ኣይሰርሕን ኣሎ ምባል እዩ። እግዚኣብሔር ኣምላኽ ስርሑ ምስቶም ዝሓለፉ ቅዱሳን ጠጠው ኣቢሉ እዩ፣ ኣብኡ ኣኽቲሙ እዩ ዘሎ ምባልካ እዩ። እግዚኣብሔር ኣብ ዘመናት ኩሉ ርእሱ ብዘይ ምስክር ዘይሓድግ ምዃኑ ትርዳእን ትኣምንን እንተኾንካ ግና፣ ኣብ ዘመንካ ዘሎ መለክዒ ክትገብር እቲ ዝቐለለ እዩ ንዓኻ። እዚ ብሓደ ሸነኽ እዩ። እዚ ዝብሎ ዘለኹ እንታይ ማለት እዩ? ብኻልእ ኣዘራርባ ኣብ ዘዳግም ምዕራፍ 30 ዘሎ እንተ ደኣ ዘኪርኩሞ ኣብ ፍቕዲ 11ን 12ን ሓደ ነገር ኣለዉ። እንታይ እዩ እታኡ ዘሎ? ነቲ ትእዛዛት ኣምላኽ ክንገብሮ መን እሞ ካብ ላዕሊ ከምጻልና ከይትብል ኣብ ላዕሊ ኣይኮነን። ወይስ መን እሞ ስግር ባሕሪ ከይዱ ከምጻልና ከይትብል እውን ኣብ ስግር ኣይኮነን። እቲ ቃል ኣብ ኣፍካን ኣብ ልብኻን ኣብ ጥቓኻን ቀረባኻን እዩ። ስለዚ ኣብቲ ዘመን ብሙሴ እናተነግሮም ከሎ መን እሞ ካብ ላዕሊ ከምጻልና ከይትብል፣ መን እሞ ካብ ስግር ባሕሪ ከምጻልና ከይትብል ብሙሴ ንገር ኣሎ እንዶ? ነቲ ብሙሴ ዝንገር ዘሎ ምቅላልካ እዩ ማለት እዩ በቲ ዘመን። ነቲ ብሙሴ ዝግበር ኣገልግሎት ምቅላል ማለት ኣብቲ ዘመን ከዓ ነቲ ብእግዚኣብሔር ዝኾነ ኣሰራርሓ ምቅላል ማለት እዩ። ንዘክር ሃዋርያ ጳውሎስ እውን ነዛ ኣብ ዘዳግም ምዕራፍ 30 ዘላ ጽሕፍቲ መሰረት ገይሩ ነቲ ቃል ከምጻልና መን ላዕሊ ክድይብ ኣይትበል። እዚ ማለት ንክርስቶስ ክተውርዶ ኢሉ ኣሎ። ስለዚ እቲ ከምዚ እንብሎ ወይ ከምዚ እንገብሮ ብመንፈሳዊ ዓይኒ ክረአ ከሎ ናቱ ቋንቋ ኣለዎ። ብሩኻት፣ ናቱ ንባብ ኣለዎ። ከምኡ ስለ ዝኾነ እምበኣር ጎይታና የሱስ ከዓ ኣብቲ ዘመኑ ብዘመን ስጋኡ ከሎ ማለት እዩ ዝነበሩ ፈሪሳውያን ንሃዋርያት ዘጠመቶም። ናብዞም ፈሪሳውያን ጠምቱ፣ ጽድቅኹም ካብዚኦም እዩ ኣዝዩ ክበዝሕ ዘለዎ ኢሉ። ካብዚኦም፣ ካብዞም ትርእይዎም ዘለኹም ካብኡ ክበዝሕ ኣለዎ ኢሉ። ከምቲ ዝበልኩ ዝሓለፈ ካብ መን እቲ ጽድቅኹም ኣዝዩ ተዘይበዝሐ እዮም ዝበሃሉ ዘለዉ? ካብቶም ሃዋርያት ወንጌል ክሰብክሎም ዘለዎም። ሃዋርያት ኮይኖም ክሰብክሎም ዘለዎም። ሎሚ ካብቶም ጎይታ ክንምስክረሎም ዘለና ሰባት፣ ካብቶም ንጎይታ ክንነግሮም ዘለና ሰባት ስለ ዘይደሓኑ ወይ ናብ ህይወት ስለ ዘይመፁ ኢልና ብኡ ዓይኒ ጠሚትና ጥራይ ነናሽዎም ዲና? ወይስ ብገለ ሸነኽ መለክዒ ንገብሮም ኢና? እዚ እቲ ዝብሎ ዘለኹ ሕጂ ብገለ ሸነኽ መለክዒ ንገብሮም ዶ? ወይ ብዕላምኦም ደረጃ መጺና፣ ወይ ብጽንዓቶም ደረጃ መጺና፣ ወይ ብኣካይዳኦም መጺና፣ ወይ ብኣጋባቦም መጺና፣ ወይ ብስርዓቶም መጺና፣ ከምዚኦም እንተዝኸውን ንብሎም ኣሎ ዶ? ከምኡ ዝብለና ዘሎ እኮ ጎይታና የሱስ። ከም ዝብለኩም ዘለኹ ፈሪሳውያን ገና ክድሕኑ ዘለዎም እዮም። ገና ወንጌል ክንገሮም ዘለዎም ሰባት እዮም። ምስናይ እዚ ግን ብናይ ጎይታና የሱስ ንባብ ጽድቂ ኣለዎም እሞ ጽድቂ ሃዋርያት ግን ካብ ጽድቆም ኣዝዩ ክበዝሕ ይብል ኣሎ። ስለዚ ብንባብና ሎሚ ክንነብብ ከለና፣ ክንነቦም ከለና፣ ንህዝብና ክንነቦ ከለና፣ በዚስ ናተይ ጎል ኢልና እንገብሮ ኣሎ ዶ? ግደፉ መፍቲ መንፈሳውያን፣ ዋላ ካብዚ እውን ተረኣናዮ። ብኹሉ ኢና ክንሪኦ ዘለና። ብኹሉ ኢና ክንጥምት ዘለና። ስለዚ ትሕትና ዘለዎ ሰብ ኣብ ዘመኑ ሃሰው ኢሉ ጎል ዝገብሮ ነገር ይርኢ እዩ። ከም ክስቶ እንተኾይነ፣ ከም ናይ ክስቶ እንተበጺሐ ይብል። ንዕኡ ሞዴል ገይርዎ ድማ ጓዓዝ። ጎይታ ድማ ትሕት ኢሉ ነዚ ይደሊ ምህላው ርእዩ ልዕል የብሎ። መገዲ ልዕልና እዩ ዝነግረኩም ዘለኹ ሎሚ። መቸም ኣብ ዘመንና ብዙሕ መንፈሳዊ ስራሕ ይስራሕ ከም ዘሎ ትስሕትዎ ኣይመስለንን። በብግዚኡ ክንዛረበሉ ንኽእል ኢና፣ ኣብ ሰሰዓቱ ከከም ኣድላይነቱ። ሓደ ግዜ ሓደ ሰብ ኣብ ኤርትራ ክፍጸም ዘለዎ ጎይታ ብቓሉ ዝተዛረበኒ፣ ኣነ ዝጽበዮ ዝነበርኩ ነገር ነይሩ። ንገለ ሰባት ነቲ ነደቕቲ ዝነዓቑ እምኒ ዘቋጽሩ፣ ብዛዕባ ኤርትራ መጻኢ እንታይ ከም ዝኸውን ዘዕለልክዎም ዝነገርክዎም ኣለዉ። ነቲ መልእኽቲ ሒዞም ኣለዉ፣ ብተኣማንነት ስለ ተዛረብክዎ ድማ ሒዞም ኣለዉ፣ ክኸውን ድማ እዩ። ኣብቲ ዝነገርክዎም እቲ ዝሃብክዎም ምልክት ነይሩ ክኸውን ዘለዎ። ካብ ዕለታት ሓደ ግዜ ኣብ ሓደ ሜድያ ክከታተል ከለኹ፣ እቲ ነገር ከም ተፈጸመ ረኺበዮ። ምስ ረኸብክዎ ግና፣ በታ ኣብኡ ዝነበረ ኣድራሻ ተጠቒመ ቀጥታ ነቲ ሰብ ክረኽቦ መሪጸ። እቲ ሰብ እውን ኣነ ክድውለሉን ብዛዕባይ ክሰምዕን ሓንቲ ኮይኑ፣ ካብቲ ልዑል ማለት እዩ። ደሓር ኣነ ረኺበ፣ እቲ ዝኾነ ነገር፣ እቲ ኣነ ዝጽበዮ ዝነበርኩ ነገር ምፍጻሙ ኣመልኪተ፣ ናብቲ ክብሎ ዘለኹ ሓሳብ ንኽኸይድ፣ በል ጸልየልና በልክዎ። ኣብዚኣ እታ መልእኽቲ ኣላ፣ ብሩኻት። እቲ ጎይታ ዝበለኒ ኣብኣ ኣላ፣ ኣብታ ጸልየልና ዝብሎ። እንታይ ክብለኒ ምዃኑ ኣቐዲሙ ጎይታ ነጊሩኒ ስለ ዝነበረ፣ ጸልየልና ምስ በልክዎ፣ ኣነ ግን ጎይታ ዝብለኒ ዘሎ ክነግረካ ኢሉ። እዚ ጸልየልና ዝብለካ ዘሎ ንሱ ይጸልየልካ ኢልዎ ኣሎ። እታ ካብ ጎይታ ዝረኸብኳ መልእኽቲ እውን ንሳ እያ ነይራ። እቲ ሰብ ብዙሕ ፍሉጥ፣ ብዙሕ ብኡ ተኣምራት ዝግበር ሰብ እዩ። ግናኸ ጎይታ ክምህሮ ዝደለየ ነገር ስለ ዘሎ ንሱ ይጸልየልካ ኢሉ ናበይ ኣቕኒዕዎ። ጎይታ እንታይ ከም ዘድልየና ንርኢ ዘለና ብሩኻት፣ ኣብ ዘመንካ ዘሎ ነገር፣ ኣብ ዘመንካ ዘሎ ሰብ ከም ዘድልየካ እዩ ዝነግረና ዘሎ። ኣብ ዘመንካ ኣሎ። ብንዕቐት ጠሚትካዮ እንተ ደይኮንካ፣ ኣብ ዘመንካ ኣሎ፣ ትሕት ኢልካ ክትደልዮ ዘለካ። ምኽሪ ንኣብነት፣ ኣብ ልቢ ሰብ ከም ጥልቂ ማያት እዩ ምስ በለ፣ ኣእምሮ ዘለዎ ግን ይቐድሖ ኢሉ። ምቕዳሕ የድልየካ። እቲ ምኽሪ ካብኡ ክትቀድሖ ዘለካ፣ ምናልባት ነደቕቲ ዝነዓቑ እምኒ ክኸውን ይኽእል እዩ። ብዓይንኻ ኸ? ነደቕቲ ትሰምዕ ዘላቶ ይስማዕ፣ ብናቶም ኣመላኽታ ንዒቖም ክኾኑ ይኽእሉ እዮም። እሞ ንስኻ ኸ? ስለ ዝነዓቑ ዶ ትንዕቕ? ብንዕቐት ናይቶም ነዓቕቲ ዶ ተነዲቕካ ንስኻ ኸ ነዓቒ ትኸውን? ወይስ ባህሪ ናይቲ ትሑት ዝልቡ ተኻፊልካ ትሑት ትኸውን? ስለዚ ካብቲ ግዜ እቲ ጀሚርና ምስ ሰብ ምስ ተጣመርና፣ ከምኣ ኢልና ተጣሚርና ብመንፈሳዊ ነገር ኢሂን ሚሂን እናተባሃልና ንኸይድ ኣለና። እንታይ ኣሎ፣ ከመይ ኣሎ፣ ናበይ ኣንፈትና፣ እንታይ መስል ኣሎ ዘመንና፣ ንቀባበለሉ ነቲ መልእኽቲ እቱም ሰባት ንተሃናነጽ ብጣዕሚ ጥዑም። ጎይታ ስልጡን እዩ። ርኢኹም ኣሎ? ግና ኸ ንሓደ ኣይንዕቐን እዩ። ንሕና ኣብ ዝበጻሕናዮ ስልጣነ ዘይብልና ብንዕቐት ንዋጠር፣ ንምላእ፣ ከምዘይሓልፍ ንዓቕቲ ኢና። ካብዚ ግን ክንወጽእ ይግብኣና እዩ። እንተ ደኣ ክንብርኽ ኮይንና፣ እንተ ደኣ ክንምዕብል ኮይንና፣ ብመንፈሳውን ብኣእምራውን ብኹሉ ክንምዕብል እንተ ደኣ ኮይንና፣ እንተ ደኣ ንክርስቶስ ክንመስል ኮይንና፣ መጀመርያ ነቲ ኣብ ዙርያኻ ዘሎ ፈሪሳዊ ጠምቶ እሞ ናቱ ጽድቂ ረአ። እሱ መለክዒኻ ግበሮ እዩ ዝብለካ ዘሎ ሎሚ። ኣብዚ ክንበጽሕ ተኾይና፣ ኣብዚ ደረጃ እዚ ንክርስቶስ ኣብ ምምሳል ክንበጽሕ ተኾይና፣ መበገሲ ኣብዚኣ እያ ደላ። ኣብዚ እዩ ዘሎ እቲ መበገሲ ብሩኻት። እምበኣርሲ እግዚኣብሔር ኣብ ዘመንካ ህያው ምዃኑ ትፈልጥ ተደኣ ኾንካ፣ መንፈስ ቅዱስ ኣብዚ ዘመን እዚ እውን ይዓዪ ከም ዘሎ ትኣምን እንተ ደኣ ኾንካ፣ ናትካ ሞዴል ኣብዚ ዘመን እዚ ኣሎ ማለት እዩ። እዚ ዝብሎ ዘለኹ ንለባም ርዱእ መልእኽቲ እየ ዘመሓላልፍ ዘለኹ። ንለባም ልቦና ዝውስኽ መልእኽቲ እየ ዘመሓላልፍ ዘለኹ። ጽባሕ ዘይሓፍረሉ ዘረባ ዝዛረብ ኣለኹ ብሩኻት። ንለባም ሰብ ኢሉ ጥበብ ኣብ ቅድሚኡ ኣላ። ካብታ ኣብ ቅድሚኡ ዘላ ይጅምር። ኣዒንቲ ዓሻ ግና ክሳብ ወሰን ምድሪ ይኸዳ ጥበብ ደልየን። ስለዚ ሃዋርያት ንዮ ኣይትኺዱ፣ ኣብቲ ናብቲ ኣይትኺዱ፣ ንበዓል ገማልኤል ንበዓል ቀያፋ ረኣይዎም። ንእኒ ኒቀዲሞስ ረኣይዎም። ካብኦም እንተዘይበዚሑ እቲ ጽድቅኹም፣ ካብቲ ናቶም እንተዘይበዚሑ ንመንግስቲ ኣምላኽ ከቶ ኣይትኣትውዋን ኢኹም። ብዙሕ ኣብነታት መምጻእኩልኩም ኣይትስሕትዎን ኢኹም፣ ደሓን ትርድእዎ ኢኹም። መለክዒኻ እንታይ እዩ ግን? ሕጂ ከይትስሕቱ ድማ ኣብታ ትቕጽል ክመጻ እየ። ክርስቶስ ጽድቅኹም ካብ ጽድቂ ጸሓፍትን ፈሪሳውያንን ኣዝዩ እንተዘይበዝሐ ኢሉ ንፈሪሳውያን መለክዒ ክገብረሎም ከሎ፣ ንፈሪሳውያን መለክዒ ዝገበረሎም መለክዒ ኸ እንታይ እዩ? በየናይ መለክዒ እዩ ክርስቶስ ንፈሪሳውያን መለክዒ ክገብሮም ንሃዋርያት ዝነግሮም ዘሎ? ክደግማ እየ። በየናይ መለክዒ እዩ ጎይታና የሱስ ንፈሪሳውያን መለክዒ ጽድቂ ሃዋርያት ክኾኑ ዝዛረብ ዘሎ? እንታይ እቲ መለክዒ እዩ? እዚ ግን ክንሕዞ ከድልየና እዩ። ነዚ ኣብታ ትመጽእ እዋን ጎይታ እንተፈቐዶ ኣብታ ትመጽእ ቀዳመይቲ መዓልቲ ሰሙን ብሓባር ክንካፈሎ ኢና። ሳዕ ሽዑ ጸጋ ኣምላኽ ምስ ኩላትና ይኹን። ሰላም ቅንያት።